السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም እንዳበልና ናብ ሎማዓንቲ መደብና ስሕርን ዓይንን ወይ ከዓ ብዛዕባ ሩቅያ ሸርዕያ ኣብ ትሕቲ ዝብል ኣርእስቲ ዝተፈላለየ ኣርእስቲ እንዳምፀና ንዛረበሉ መደብ እዩ። እዚ መደብ እዚ፣ ምናልባት ነዚ ሕጂ ጀሚርናዮ ዘለና፣ ብዛዕባ ናይ ሕልሚ፣ ወይ ከዓ ዝሪኦ ሰብ፣ ደቂሱ እንከሎ ዝሪኦ ሰብ ሕልሚ ተባሂሉ ኣብ ሓደ ይፅዋዕ ብትግርኛ ማለት እዩ። ብዛዕባ እዚ ጉዳይ እዚ ከመይ እዩ ንዝብል ኣብ ቁርኣንን ሱናን ተደጊፍና፣ ምስ መሻይኽ ክንዛረበሉ ኢና። ሎማዓንቲ እውን ምሳይ፣ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ኣቡ ሓኒፋ። كيف الحال؟ وعليكم السلام ورحمة الله تعالى وبركاته. أهلا وسهلا، كيف حالكم؟ الله يسلمك. الله يسلمك. ሰውት ቁሩብ ሽሽ ይብል ኣሎ። ድሕር ቅርብ ኢልካ ናብኣ፣ ጽቡቕ መስለኒ። እዋ። ስማዕ ኣሎ? ኣይስማዕን ኣሎ መስለኒ። እዋ፣ ኣይስማዕን ኣሎ። ድምፂ ጽቡቕ ኣይኮነን ዘሎ። እስኪ ተዛረብ ኣቡ ሓኒፋ። ሰላም ዓለይኩም። السلام عليكم ورحمة الله تعالى وبركاته. ኣይዋ፣ ሕጂ ጽቡቕ መጺ፣ ሕጂ ጽቡቕ ኣሎ። ከመይ ትኸውን ኣቡ ሓኒፋ? ከመይ ኣለኻ? الله يحفظكم، الحمد لله. ከመይ ኣለኹም? ከመይ ኣለዉ እቶም፣ ኩሎም ቴሌቪዥን ሰላም ተኸታተልቲ ሰላም ተኸታተልትና ኣለኻ? ኣይዋ። ልባዊ ሰላምታ የቕርብ፣ ኢንሻአላህ። ባረከላሁ ፊክ፣ ኣቡ ሓኒፋ። ዝሓለፈ ግዜ ኣቡ ሓኒፋ ብዛዕባ ናይ ሕልሚ ኣምፂና ንዛረብ ነርና። ሕልሚ እንታይ እዩ ዝብል ማለት እዩ። ሓደ ሰብ እንድሕር ሓሊሙ ክበሃል ኮይኑ ወይ ከዓ ሕልሚ ብመሰረቱ እንታይ ማለት እዩ ዝብል ተዘራሪብናሉ ነርና። እስኪ ሎም መዓልቲ ምናልባት ከም ኣብነታት ክኾነና ዝኽእል ኣብ ቁርኣንን ኣብ ሱናን ብዛዕባ ሕልሚ፣ እንታይ ምዃኑ፣ ክንርኢ ኣዕርዩ ግልፂ ክኸውን ማለት እዩ። ከምቲ ዝበልካ ሕልሚ ዝበሃል ጉዳይ፣ ዘይእመን ዘይኮነ ዝእመን ነገርን ዝስራሐሉ ነገር፣ ስለ ዝኾነ ማለት እዩ። ስለዚ ምናልባት ኣብ ቁርኣን ብዛዕባ ሕልሚ፣ እንታይ እዩ ዝብል ኣብ ቁርኣን ብዛዕባ ሕልሚ ማለት እዩ። ካብ ኣብነታት ንኣብነት ከም በዓል ናይ ሰይድና ዩሱፍ ኣሎ ዓብዪ ኣብነት፣ ከምኡውን ካልእ ክህልው ክእል እሞኒ ብሓፈሽኡ ግን ኣብ ቁርኣን፣ ኣብ እንታይ እዩ እቲ ሕልሚ ብድሕሪኡ ከዓ እቲ ኣብነታት እንድሕሪ ሂብካና ጽቡቕ ነይሩ። تفضل. طبعا، ሕልሚ፣ ዓብዪ ተራ ይፃወት። ድምፂ ርሑቕ ኣሎ ኣቡ ሓኒፋ፣ ዓንተ ወይ ጽቡቕ ነይሩ፣ ገለ ሒዝካ ነርካ እንደ ጽቡቕ መፂኡ ነይሩ። ስማዕ ኣሎ? እወ፣ ሕጂ ርሒቑ ኣሎ። ቁሩብ ትንደይ ቅርብ ኢለ ኣለኹ። ኦኬ። እስኪ ኢንሻአላህ። እወ፣ ቀረባ ዓሪኻ ጽቡቕ ክስማዕ ትሰውት ምእንታን። እወ። ኢንሻአላህ ስማዕ ይኸውን። تفضل ኣቡ ሓኒፋ። እወ፣ ስማዕ ኣሎ ሕጂ መስለኒ። ከምቲ ዝበልናዮ እቲ ሕልሚ ኣብ ዓብዪ ተራ ይፃወት ኣብ ህይወትና። መብዛሕትኡ ሰብ ነዚ ነገር እዚ ያኒ ሙምኪን ብኣፋፍኖቱ ስለ ዘይፈልጦ ገለ፣ እቲ ኣገዳስነቱ ሙምኪን ኣየስተባህልሉን ወይ ድማ ኣይፈልጥዎን ይኾኑ። ግን ረብል ዓለሚን ስብሓነ ወተዓላ ነዚ ነገር እዚ ኣገዳሲ ብምዃኑ ኣብ ቁርኣን ከምኡ ድማ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ተደጋጊሙ እቲ ኣገዳስነቱን፣ ከምኡ ድማ እቲ ትሕዝትኡ፣ እንታይ እዩ መንነቱ ገለ ድማ ይግለጽ ኣብ ቁርኣን ከምኡ ድማ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም። ሕጂ ንምሳሌ ካብ ቁርኣን እንድሕር ተበጊስና ማለት እዩ። ሰይድና እብራሂም ዓለይሂ ሰላም ንወዱ፣ እስማዒል፣ እዋ። እዚኣ ድማ ኣብ ሱረት ጣሃ ንሪኣ ማለት እዩ። ንወዱ መፂኡ ኢልዎ፣ "ያ ቡነይ ኢኒ ኣራ ፊል መናሚ ኣኒ ኣዝበሑክ።" ኣንታ ወደይ፣ ኣነስ ኣብ፣ ያኒ፣ ጠብዓን ኣብ ትግርኛ ሕጂ ሩእያ፣ ኣድጋቱ ኣሕላም፣ ሕልሚ ክንብል ሓንቲ መሰመይ ጥራይ ዘላትና። እዋ፣ ሓንቲ መግለፂ ጥራሕ ዘላታ ሕልሚ ትብል። ሓንቲ መግለፂ ጥራይ ዘላትና። ኣብቲ ናይ ዓረበኛ ክንገልፃ ክንፈላልየን ኢና እንዳኸድና እንከለና እምበረ ንበሎ ሕጂ ሕልሚ እንድሕር ኢልና ብትግርኛ ንሰለስተአን ጠቕላለት ክትከውን ትኽእል እያ። ኤኒወይ፣ ኣብ ሕልምስ ኣነ ንዓኻ ከምዚ ክሓርደካ ሕልሚ ርእየ። ፈትወሉ ኣታካ፣ እዚ ዝረኣዮ ስኦልካ ሃጠው ቀጠው ወይ ድማ እንታይ እዩ ዝበሃል ከም ዘይኮነ ስለ ዝርድኦ ንሱ እቲ መናማት እቲ ሕልሚ ናይቶም ኣንብያ ሓቂ ከም ምዃኑ ስለ ዝርድኦ እቲ ወዱ እንታይ ኢልዎ? يا أبت افعل ما تؤمر ستجدني إن شاء الله من الصابرين። ኣንታ ኣቦይ እቲ ዝኣዘዘካ ረቢ ልዓለሚን ስብሓን ወተዓላ ፈጽሞ። ኣነ ድማ ጠይብ ረቢ ሰብርን ትዕግስትን ይሃበኒ ካብቶም ሳብሪን ሰብሪ ዘወፈዩ ይግበረኒ ረቢ ልዓለሚን። እስኻሲ ድሕርሕር ኣይትበል ኢኻ፣ ፈጽሞ እቲ ረቢ ልዓለሚን ዝኣዘዘካ። ፈሕጂ ኣቦኡ ብዛዕባ ናይ ምንታይ እዩ ዝዛርቦ ዘሎ? ብዛዕባ ናይ መናም ዝረኣየ፣ ኣብ ሕልሚ ዝረኣየ። ኣነስ ንዓኻ በቃ ደቂሰ ብሕቖኻ ክሳድካ ናብ ቅብላ ገጸ ገይረ ብስሚላህ ኣላሁ ኣክበር ኢለ ካራ ገይረ ክሓርደካ ርእዮ እንታይ ዝበሃል ኣብ መናም ኢልዎ። ከላስ እዚኣ ትእዛዝ እያ ካብ ረቢ ልዓለሚን መጺኣትካ ፈጽማ ኣንታ ኣቦይ። طيب እዚኣ እታ ቀዳመይቲ يا بني إني أرى في المنام أني أذبحك فانظر ماذا ترى። ከምዚኣ ኢለስ ስብሓንላህ ኣብ ሕልሚ ርእየ። ስለዚ እንታይ እዩ ርእይቶ ናትካ? እንታይ ኢኻ ትርኢ? እቲ ወዱ ኢልዎ እዚኣ ትእዛዝ እያ ካብ ረቢ ልዓለሚን ክንፍጽም ኣለና። ዋ ኣቦይ ድሕርሕር ኣይትበል። ረቢ ልዓለሚን ስብሓን ወተዓላ ንሰይድና ዩስፍ ዓለይሂ ሰላም ካብ ካልኦት ኣብልጽ ኣቢሉ ንዑ ዝሃቦ ሓደ ተኣምር ንኻልኦት ዘይሃበ ረቢ ልዓለሚን ስብሓን ወተዓላ ከፍልጦ ምእንታን እንታይ ኢልዎ? وكذلك يجتبيك ربك ويعلمك من تأويل الأحاديث። ረቢ ልዓለሚን ንዓኻ ካብቶም ካልኦት ኣብልጽ ኣቢሉ ክብ ኣቢሉ ሓፍ ኣቢሉ ጠይብ ፍልጠት ናይ ከመይ ጌርካ ኢኻ ትፍስሮ ናይቲ መናማት ወይ ድማ ናይ ሕልሚ ናይ ደቂ ሰብ ጠይብ ረቢ ልዓለሚን ስብሓን ወተዓላ ንዓኻ ሂቡካ። እሞ ረቢ ልዓለሚን ስብሓን ወተዓላ እዩ ዝቋጸጸሮ ነዚ ነገር እዚ። እሞ ረቢ ልዓለሚን ዝሰዶን ዝህቦን ዓይነት ናይ ሕልሚ ኣሎ። እሱ ድማ ከም መልእኽቲ ስለ ዝመጽእ እዚ መልእኽቲ እዚ ኩሉ ሰብ ኣይኮነን ዝፈልጦ እንታይ እዩ እቲ ትሕዝቶ ናቱ። ንዓኻ ኣንታ ዮሴፍ ካብቶም ነቲ ከምዚ ዝኣመሰለ ተፈላለየ መልእኽትታት ዝመጽእ ካብ ፈጣሪ ካብ ረቢ ልዓለሚን ስብሓን ወተዓላ ከም ትርድኦን ጠይብ እቲ ትሕዝትኡ ጽቡቅ ጌርካ ከም ትርድኦ ከም ትፈልጦ ገይረካ ይብሎ ረቢ ልዓለሚን ስብሓን ወተዓላ። ስለዚ ኣብዚ እንታይ ክንብል ንኽእል ኣቡ ሓኒፋ? ሕልሚ ስኒ ሓደ ካብቲ ንነቢያት ዋሒ ዝወርደሎም ሓደ መንገዲ እዩ ማለት እዩ ብሕልሚ ኣቢልካ። እወ ክመጽእ እንዲና። ሕጂ እዚኣ እንታይ ኢና ዘለና ኣብ ቁርኣን ሲ ከመይ ገይሩ ረቢ ልዓለሚን ስብሓን ላኑ መጽእ ሓደ ሰብ ለካ እንታይ ኢኹም ንስኻትኩም ሲ ነዚ ነገር ክንድዚ ዝኣመሰለ ኣገዳስነት ሂብኩሞ ገለ ኣገዳስነት ዘይወሃቦ ነገር ነይሩ ተትኸውን ሲ ረቢ ልዓለሚን ስብሓን ወተዓላ ከምዚ ገይሩ ኣብሪሁ ኣድሚቑ ኣብ ቁርኣን ኣብ ተፈላለየ ጥቕስታትን ከምኡ ድማ ኣብ ክመፆ እንዲ ናብቲ ናይ ሱና ናይ ረሱሉላሂ ሰለላሁ ዐለይሂ ወሰለም። ጠይብ እዛ ሕቶ ዝሓትካያ ሕጂ ረቢ ልዓለሚን ስብሓን ወተዓላ ንሰይድና ሙሓመድ ሰለላሁ ዐለይሂ ወሰለም እንታይ ይብሎ ማለት እዩ? ኣብ ሓደ ኩናት ምስቶም ጸላእቶም እንዳተዋግኡ እንከሎ ማለት እዩ። ሕጂ ጠብዓን እቲ ውግእ ትዋጋእ ተዕርፍ፣ ኣዕሪፍካ ትሓድር፣ ንጽባሒቱ ትቕጽሎ፣ ንሓንሳብ ንክንደይ መዓልትታት እዩ ዝኸይድ እቲ ኩናት ማለት እዩ። ሕጂ ሓንቲ መዓልቲ ተጋጢሞም ምስቶም ጸላእቶም ደኺሞም የዕርፉ። ረቢ ልዓለሚን ስብሓን ወተዓላ እንታይ ይብሎ ንሰይድና ሙሓመድ ሰለላሁ ዐለይሂ ወሰለም? إذ يريكهم الله፣ ረቢ ልዓለሚን የርእየካ ኣብ መናምካ። ሕጂ እዚ እንታይ እዩ? ሩእያ ንብሎ ማለት እዩ። ሩእያ إذ يريكهم الله፣ መን እዩ ዘርእየካ ዘሎ? ረቢ ልዓለሚን። እዛ ዝርእየካ ዘሎ ረቢ ልዓለሚን ስብሓን ወተዓላ እንታይ እያ? ሓንቲ መልእኽቲ ረቢ ልዓለሚን ስብሓን ወተዓላ ከመሓላልፈልካ ደልዩ ዘሎ። إذ يريكهم الله في منامك قليلا ولو أراكهم كثيرا لفشلتم ولتنازعتم። ረቢ ልዓለሚን ስብሓን ወተዓላ ንስኻትኩም እቲ ቁጽሪ ናቶም ብጋህዲ ክንዲ ምንታይ እዩ ዝኸውን ኣርኢካ ነይሩ ተትኸውን ረብል ዓለሚን ስብሓነ ወተዓላ፣ ጠይብ፣ እስኻትኩም እቲ ሞራል ናትኩም ጥዋዕ ምስ በለ። ግን ንዓኻ እቲ ሞራል ናትካ ሓፍ ከብል፣ ከምኡ ድማ ነቶም ሰሓባ ረብል ዓለሚን ስብሓነ ወተዓላ እንታይ ኣርኢካ መናም ናትካ? ውሑዳት፣ ድኹማት። መዓስ እዩ እዚ? እቲ እዋን እቶም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ዋሕዲ ናይ እንታይ ዝበሃል ዝነበሩ፣ ናይ ቁፅሪ ዝነበሮም፣ ከምኡ ድማ እቲ ናቶም ዘሎ ተደላውነት ከምቲ ናይቶም ፀላእቶም ኣይኮነን ነይሩ ማለት እዩ። ሕጂ ብኡ እንድሕር ርኢናዮ ክፈሽሉ እዮም። ብኡ እንድሕር ርኢናዮ ማለት ሲ እቲ ተዳለውነት እንታይ ኣሎ ብኢዶም፣ እቲ መሳርያ ቁፅሪ ናቶም ክንዲ ምንታይ ዝኸውን ኣንፃር ናይቶም ፀላእቶም፣ እዚ ከፍሽሎም እዩ። ግን ረብል ዓለሚን ስብሓነ ወተዓላ እቲ ሞራል ናቶም ጥዋዕ ንኸይብል፣ ንሳቶም ድኽመት ናይ ከይስምዖም፣ ረብል ዓለሚን ስብሓነ ወተዓላ ንሰይድና ሙሓመድ ሰለላሁ ዐለይሂ ወሰለም እንታይ ርእይዎ ማለት እዩ? ጠይብ፣ እቶም ፀላእቶስ ድኹማት ከም ምዃኖም፣ ከምኡ ድማ ውሑዳት ከም ገይሩ ረብል ዓለሚን ስብሓነ ወተዓላ ኣርእይዎ ንሰይድና ሙሓመድ ሰለላሁ ዐለይሂ ወሰለም። ስለዚ ሲ ዓብዪ ተራ ዘለዎ ይፃወት ድዩ እዚ መናም እዚ? ፍዕለን ወረብል ዓለሚን ስብሓነ ወተዓላ ብለና ኣብ ቁርኣን፣ "ለቀድ ሰደቀ ላሁ ረሱለሁ ሩእያ።" ረብል ዓለሚን ስብሓነ ወተዓላ ምሽ ኣቐድም ኣቢሉ፣ ጠይብ፣ ክትዕወት ኢኻ ኢልዎ ነይሩ። ጠይብ፣ ዳሕራይ እዛ ነገር እዚኣ ምስ ተፈጸመት፣ ልክዕ ከምታ፣ ያኒ፣ ረብል ዓለሚን ስብሓነ ወተዓላ ዝርኣዮ ንሰይድና ሙሓመድ ሰለላሁ ዐለይሂ ወሰለም ድማ ትኸውን ማለት እዩ ኣብ ጋህዲ። ሕጂ እዚ ኣብ ቁርኣን ግደፉ፣ ናይቲ ናይ ኣብ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ጠቒሶሞ ዘለዉ፣ ኢሎምና ዘለዉ፣ እንሻላ ተዓላ ንእግሪ ብግድና እንዳኸድና ክንርኢ ኢና ማለት እዩ። ሕጂ እታ ሕቶ ዝሓተትካያ ሕጂ ቅድም ኣቢልካ፣ ኣደምሶን፣ ሓደ ካብቲ ኣገባብ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና፣ ኣነስ ዋሒ ካብ ረብል ዓለሚን ስብሓነ ወተዓላ ክመጻኒ እንከሎ ብሸውዓተ ተፈላለየ፣ ያኒ፣ ኣገባባት እዩ ዝመጻኒ። ንሓንሳብ እቲ ዋሒ ካብ ረብል ዓለሚን ስብሓነ ወተዓላ ክመጽእ እንከሎ ጅብሪል ሒዝዎ መጽእ። ጠይብ፣ ጅብሪል ድማ ንሓንሳብ ከም ሰብ ኮይኑ መጽእ ናብ ሰይድና ሙሓመድ ሰለላሁ ዐለይሂ ወሰለም፣ ከም ሰብ ስጋ ለቢሱ፣ ከም ሰብ ኮይኑ፣ ከምታ ሓዲት ናይ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ዝበለና ማለት እዩ። ኢሉ፣ ኣብ መዲና እንከለና፣ ምስ ረሱሉላሂ ሰለላሁ ዐለይሂ ወሰለም ሓደ ዘይንፈልጦ ሰብ፣ ቅድሚ ሕጂ ርኢናዮ ዘይንፈልጥ፣ ያኒ ጓና ብምዃኑ ድማ ወላ ሓንቲ ኣሰር ናይ መገሻ ዘይብሉ፣ ኣብ ስውነቱ ወላ ኣብ ክዳኑ ወላ ኣብ ጨጉሩ ወላ ሓንቲ ዶሮና ገለመታት ዘይብሉ ሰብኣይ መጺኡ ኢሉሲ፣ ኣብ ቅድሜና ኮፍ ኢልና እንከለና ምስ ረሱሉላሂ ሰለላሁ ዐለይሂ ወሰለም ህሩግ ኢሉ መጺኡ ኸይዱ፣ ያኒ ቅድሚ ፊት ረሱሉላሂ ሰለላሁ ዐለይሂ ወሰለም ኮፍ ኢሉ፣ ብርኩ ምስ ብርኪ ናይ ረሱሉላሂ ሰለላሁ ዐለይሂ ወሰለም ኣላጊቡ፣ ኣእዳዉ ኣብቲ ሰለፍ ናይ ረሱሉላሂ ሰለላሁ ዐለይሂ ወሰለም ኣቐምጥ ኣቢሉ፣ ገጹ ኣቕርብ ኣቢሉ ናብ ረሱሉላሂ ሰለላሁ ዐለይሂ ወሰለም እተን ሰለስተ ሕቶ ንፈልጠን ሓቲትዎ ማለት እዩ። ኣኽቢርኒ ያ ሙሓመድ፣ ኣኽቢርኒ ዓን ልእስላም፣ ኣኽቢርኒ ዓን ልኢማን፣ ኣኽቢርኒ ዓን ልእሕሳን። ሕጂ እዚኣ ሓደ ዓይነት ናይ ዋሒ ክመጽእ እንከሎ፣ ጅብሪል ዓለይሂ ሰላም ክመጽኦ እንከሎ ንረሱሉላሂ ሰለላሁ ዐለይሂ ወሰለም ጋህዲ ከም ሰብ ኮይኑ መጽኦ። ሓንቲ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ከሰልሰለት ልጀረስ፣ ከምዚ ቃጭል ዝወቅዕ ዘሎ ከምኡ ይስምዖ። እንታይ እዩ፣ ያኒ እቲ ዋሒ ኣይሰምዖን እዩ ዘሎ ሰይድና ሙሓመድ ኣበደን። እንታይ እዩ ዝበሃል ዘሎ? እንታይ ቁርኣን ወረዳ ወላ ሓንቲ፣ ወላ ሓንቲ። ከምዚ ቃጭል ጥራይ ትሰምዕ። እዛ ቃጭል እዚኣ ጠጠው ምስ በለት እንታይ ማለት እዩ? እቲ ዝወርድ ዘሎ ዋሒ፣ ጠይብ፣ ወሪዱ ተወዲኡ ማለት እዩ። ኪድ ምስ በለ እዚ ድምፂ እዚ ኣብ ልቡ ዓሊቡ ጸንሕ እቲ እንታይ እዩ ዝበሃል? ሽዑ ርድኦ ረሱሉላሂ ሰለላሁ ዐለይሂ ወሰለም እንታይ እዩ ክብሎ ጸኒሑ? እንታይ እዩ ተባሂሉ? እንታይ እዩ ዘይተባህለ? ግን ሽዑ ክርድኦ ኣይከኣለን። ለኣኑ እቲ ድምፂ ናይቲ ቃጭል ብጣዕሚ ብርቱዕ ስለ ዝነበረ ኣብኡ ምስኡ ክሰምዕ ኣይክእልን እዩ ነይሩ ማለት እዩ ረሱሉላሂ ሰለላሁ ዐለይሂ ወሰለም። እታ መበል ሳልሰይቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ረብል ዓለሚን ኣዕልብ ኣብሎ እቲ ዋሒ፣ እቲ መልእኽቲ ደልይዎ ዘሎ ኣብታ ልበይ። እታ መበል ራብዐይቲ፣ ጠይብ፣ መናም። እታ ዝበልናያ ሕጂ፣ ሩእየ ልኣንብያ ዋሕዩን። ያኒ መናም ከምቲ ከማና ካልእ ነገር ኣይርእዩን እዮም እቶም ኣንብያ። ኩሎም እቶም ነብያት ረብል ዓለሚን ስብሓነ ወተዓላ ክድቅሱ እንከለዉ፣ ጠይብ፣ ዝርእይዎ ነገር ኣሎ እንድሕር ኮይኑ፣ እዚ እቲ ዋሒ ካብ ረብል ዓለሚን ስብሓነ ወተዓላ ዝመጾም ደኣ ኣሎ እምበረይ፣ ከምቲ ካልእ፣ ጠይብ፣ ለኣን ሸይጣን ክጻወተሎም ኣይክእል፣ ክቕርቦም ኣይክእል፣ ከምቲ ካልእ ሰብ ኣይኮኑ። ንሳቶም ተሸጊሮም፣ ተሻቒሎም ይውዕሉ ብዛዕባ ናይ ሓደ ሓደ ናይ ዓለማዊ ነገራት እሞ ኣብ መናሞም ንኸይረኣዮም። ፈረብል ዓለሚን ስብሓነ ወተዓላ ካብዚኢታት ኩሉ ስለ ዘድሓኖም፣ እታ ሓንቲ ዝርእይዋ ኣብ ድቃሶም፣ እዚ እቲ ዋሒ ካብ ረብል ዓለሚን ስብሓነ ወተዓላ ዝመጽእ ማለት እዩ፣ ኢንሻኣላህ ብኢዝኒላህ ዓዘ ወጀል። ስለዚ ሲ ንእግሪ መገድና ኣደምሶን፣ እቶም ደቂ ሰባት ኣብ ሓሙሽተ ምቀሉ ብዛዕባ ናይ ዋሒ፣ እዚ ብዛዕባ ናይ መናማት ገለ ክንመጽእ ከለና፣ ብዛዕባ ናይ ሕልሚ ገለ ክንመጽእ ከለና፣ ኣንብያ ኣለውና፣ ሳሊሒን ኣለውና፣ ኣለውና መስተሪን፣ መስተሪን፣ መስተር ልሓል ትብሎ ማለት እዩ። ሓደ ካብዚ ይኮነ ወላ ካብዚኣቶም ኣይኮነ፣ ካብቶም ሳሊሒን ኣይኮነን ወላ ካብቶም ትሕቲኦም ዘለዉ እቶም ፋሲቂን ንብሎ ማለት እዩ። ፋስቅ ማለት እንታይ፣ መን ማለት እዩ? ፋስቅ ድማ ሓደ እቲ ሕማቅ ሕማቅ ረብል ዓለሚን ዝጸልኦ ኣግሂዱ ነቲ ሕብረተሰብ ምሻለካ ካይሓፈረ፣ ሕንከት ካይተሰምዖ፣ እቲ ሕማቅ ተባህለ፣ እቲ ሕማቅ ጠባያት ኣብ ጋህዲ ዝገብሮ፣ እዚ እዩ ፋስቅ ዝበሃል። ፋስቅ፣ هذا رجل فاسق، هذا رجل فاجر፣ እዚ ፋጅር እዩ። ፋስቅ እንታይ ማለት እዩ? እቲ ያኒ ሓደ ሰብ ያኒ ኣብ ዲንና ተኸልከለ ነገር ብጋህዲ ዝገብሮ ማለት እዩ። መስተ ብዙሓት ሰባት ኣለዉ ሰትዩ፣ ሙምኪን ሓደ ሰብ ተሰቲሩ ሰቲ ይብለካ፣ ወላሂ ኣነ ረብል ዓለም ካብ ከምዚታት ዝኣመሰለ ድሕነኒ፣ ገለመታት ድኽመት ኣላትኒ ገለመታት። ግን እዚ ኣብ ጋህዲ እዚታት ዘየብሎ እንድሕር ኮይኑ፣ ንዑ ሸቐቕ ዘየብሎ ወይ ድማ ዘይሕንኾ ዘይሕፍሮ እንድሕር ኮይኑ፣ እዚ መን ይበሃል ማለት እዩ? ፋጅር ወይ ድማ ፋስቅ ይበሃል። እዚ እቲ መበል ራብዓይ። እቲ መበል ሓምሻይ እቲ ካፍር ንብሎ ወይ ድማ እቲ ዘየስላማይ። ሕጂ እዚኣቶም እዮም እቶም ሓሙሽተ፣ እቶም ኣንብያ፣ እቶም ሳሊሒን፣ እቶም መስተሪን፣ እቶም ፋሲቂን ወድማ እቶም ያኒ ኩፋር ንብሎም። ድሕሪኡ ስዒቡ ዝመጽእ ኣብቲ ሕቶታት ክመጽኣና እዩ ብኢዝኒላህ። ከፈሓላልፋ እየ እቲ እንታይ ዝበሃል። ግን ድሕሪኡ ዝመጽእ ኣብቲ ጥቕስታት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ንሪኦ ከመይ ገይሩ ረሱሉላሂ ሰለላሁ ዐለይሂ ወሰለም እዚታት ይውግኖ። ሕጂ ኣብ ዝሓለፈ ግዜ እውን ቁሩብ ኣተንኪፍካልና ነበርካ ብዛዕባ ሕልሚ፣ ብቁርኣን ሓደ ሰብ ሕልሚ ዝፍስር ወይ ከዓ ሕልሚ ዝዛረብ ቁርኣን ተፍሲር ክፈልጥ ኣለዎ ኢልካ ነርካ። ሕጂ ኣብ መንጎ ሕልምን፣ ሕልሚ ክንብል ከለና ሕጂ ንሕና እቲ ሩእያ ንብሎ ወይ መናም ንብሎ ኣብ ተኣሽሙ እዩ። ግን ሕልሚ ክንብል ከለና ሕጂ ኣብ ትግርኛ ሓንቲ ስለ ዝኾነት ምናልባት ኣብ ክንከፍላ ንኽእል ወይ ኣብ ሰለስተ ወይ ኣብ ክልተ፣ ወይ ከዓ ኣብ ክልተ ከፊልና እንድሕር ኮይና፣ ሕልሚ ኣብ ሰለስተ እዩ ዝኽፈል ዘሎ ማለት እዩ። ካብ ኣላህ ስብሓን ወተዓላ ኣሎ፣ ካብ ሸይጣን ኣሎ፣ ካብ ሓዲሰ ነፍስ ኣሎ፣ ነፍሲ ተኣሽሙ ትገብር። ሕጂ ኣብ እቲ ሕልሚ ኣብ ሰለስተ መቂልናዮ ማለት ናይ ሸይጣን ሕጂ የለን ኣብዚ፣ ወላ ናይ ሰብ ባዕሉ ዝሓስቦ ካብ ነብሱ መዓልታዊ ጉዳዩ ለይቲ ዝረኣዩ ነገራት እዚ እውን ኣልጊስናዮ ኣለና። ሕጂ ንሕና ኣብዚ ሕልሚ ክንብል ክንዛረብ ከለና ብዛዕባ እቲ ካብ ኣላህ ስብሓን ወተዓላ ዝመጽእ ዝኾነ ሓቀኛ ዝኾነ ሕልሚ፣ ነገር ግን ንዕኡ ከምዝን ከምዝን እዩ ኢሉ ብሓቂ ብትኽክል ገይሩ ክነግረካ ዝኽእል ሰብ የድሊ ማለት እዩ። እዚ ሕጂ ሕልምን ቁርኣንን ብኸመይ ኢና ክንፍስሮ ንኽእል? ብቁርኣን ሕልሚ ዝኾነት ዓይነት ሕልሚ እንድሕር መጺስ እንታይ እዩ እቲ ተኣሽሞ መስርሕ ናቱ? ተማም። ሕጂ ንስኻ ደብዳቤ ሓደ ዘመድ ኣለካ ኣብ ዓዲ፣ ኣብ ኢጣልያ ኣለካ፣ ኣብ ኢጣሊ። ሕራይ። ሕጂ ደብዳቤ ስዲድልካ ንሱ ብኢጣልያ ተቢላ ዘላ፣ ብናይ ጥልያን ቋንቋ ናይ ጥልያን። ቁሩብ ትብል ድምፅኻ ዓው ክብል ምእንታን። طيب، إن شاء الله تعالى. እብል እቲ ያኒ ዘመድ ኣለካ ንስኻ ኣብ ዓዲ ጥልያን ኣለካ ዘመድ፣ ደብዳቤ ሰዲድልካ ብቋንቋ ናይ ጥልያን። ናብ መን ኢኻ ትወስዳ? ኣምሓርኛ ዝፈልጥ ወይ ድማ ጀርመኒ ዝፈልጥ? ናይ ግድን እዚ መልእኽቲ እዚ ጠይብ ፈሲሩ እንታይ እዩ ትሕዝቶ ናይቲ ደብዳቤ እዚ ወይ ድማ ናይቲ መልእኽቲ እቲ ገልጸልካ ምእንታን ጽቡቕ ገይሩ ናብ መን ኢኻ ትወስዳ ማለት እዩ? ናብ ሓደ ጥልያን ጽቡቕ ገይሩ ዝፈልጥ። እዋ። ከም ኣድማኒ ሕጂ እዚ ካብ ረብል ዓለም ስብሓነ ወተዓላ ዝመጽእ ዘሎ መልእኽቲ ከምኡ እዩ። እንታይ ኣለዎ ማለት እዩ? ፍልይ ዝበለ ቋንቋ ኣለዎ። ቋንቋ ናይ ምንታይ እዩ እዚ? ጠብዓን ቋንቋ ናይቲ እንታይ ዝበሃል ኣይኮን ንዛረበሉ ዘለና፣ ግን ደኣ ኸኒ ቋንቋ ናይቲ መልእኽቲ፣ እቲ ኮድስ፣ እቲ ኢሻራታት፣ እቲ እንታይ ዝበሃል ዘለዎ፣ እዚ እቲ ተዕቢር ሩእያ ዝበሃል እንተዘየሎ እኮ ኩሉ ምተዛረበ። በብዝረኣዮ ምተዛረበ። ግን ደኣ ኸኒ ኣለካ ድዩ? ኩሎ ነዚ ሰብ እዚ እንታይ ትፈልጦ ነገር ኣሎ? ሕጂ እዚ ምጽእ ኢሉ ብድድ ኢሉ እንታይ ይብሉኻ ምስለካ ኣደምሶን? ጠይብ፣ ሰለስተ ጉድኣቶም ካብ ጥቕሞም ይበዝሕ። ሰለስተ። ጠይብ፣ ሓደ ንስፉ ሙተጠብብ ወንስፉ ሉغዊ፣ ጠይብ፣ ወንስፉ ሙተሸርዕ። ያኒ ቁሩብ ትለይ ናይ ሜዲሲን ተማሃረ ሰብ። እወ። ቁሩብ ትለይ 2 ዓመት ዝኸውን ገለ ኣብ ሕክምና ተማሂሩ ኣይቀጸሎን። ንስኻ 7 ዓመት፣ 8 ዓመት ከድልየካ እዩ ንስኻ ክትምረቕ። ናይ 2 ዓመት ተማሂሩ ሰብ እዚ ኸላስ ዓዱ ተመሊሱ ሓኪም ኮይኑ፣ ክሊኒክ ከፊቱ፣ ጠይብ፣ ሰብ ክሕክም እንድሕር ኮይኑ፣ ነዞም ሰባት እዚኣቶም ዝጎድኦም፣ ኦኬ፣ እቲ ጉድኣት ናቱ በዝሕ ካብቲ ጠቕሚ ናቱ። እቶም ዝጎድኦም ይበዝሖ ካብቶም ዝጠቕሞም፣ እንተ ደኣ ዝጠቕሞም ተረኺቡ ከማን። እንድሕር ጠቕሚ ተረኺቡሉ። ከምኡ ድማ ቁሩብ ትለይ ናይ ሓንቲ ቋንቋ ቁሩብ ትለይ ኣፋፍኖት ተማሂሩ መጺኡ ንገሊኦም ከምህሮም። ኦኬ፣ ሓምሻይ ክፍሊ ወዲኡ ሓደ ሰብ እንግሊዝኛ፣ ኸላስ መምህር ኮይኑ ብዩኒቨርሲቲ እንግሊዝኛ ከምህር ገለ። እንታይ ትፈልጦ ኣለካ ብዛዕባ ናይ እንግሊዝኛ ንስኻ መጺእካ ሰብ ክትምህር? ስለዚ እቲ ንስኻ ክትጠቕሞ ደሊኻ ዘለኻ ነቲ ሰብ፣ ከይተፈለጠካ ትጎድኦ። أنت تضر الناس من حيث تريد أن تنفعهم። ንስኻ ትጎድኦም ኣለኻ ከይተፈለጠካ። ከምኡ ድማ ሓደ ሰብ፣ ያኒ ቁሩብ ትለይ ካብቲ ናይ ሸሪዓ እንድሕር ተማሂሩ፣ ዳሕራይ ኮፍ ኢሉ ሰብ ሸርዕ ናይ ረብል ዓለሚን ክምህር ወይ ድማ ዲን ክምህር ገለ መታት ትብሎ፣ እንታይ ትፈልጦ ነገር ኣለካ ንስኻ? ንኽንምንታይ ትኸውን ተማሂርካ ንስኻ? ጠይብ፣ እንታይ ኢኻ ኣጽኒዕካ? ካብ መን ተማሂርካ? ንኽንደይ ዓመታት ዝኸውን ንስኻ ተማሂርካ እቲ ዲን? መጺእካ ንስኻሲ ኣብዚ ኣቦ ወንበር ኮንካስ መጺእካ ከምህር ገለመታት ክትብል። እቲ ሸርዕ ናይ ረብል ዓለሚን እኮ፣ ጠይብ፣ ካብቲ ናይ ሕክምና ዝገደደ እቲ ክፍኣቱ። ንስኻ ንሓደ ሰብ ብናይ ሕክምና ጌጋ እንድሕር ደኣ ጎዲእካዮ፣ ስውነቱን ኣካላቱን ደኣልካ ትጎድኦ ዘለኻ እምበረይ፣ ኢማኑን፣ ጠይብ፣ እቲ ስነ እምነት ናቱ ይኮንካን፣ ኣብቲ ናይ እምነት ናቱ ይኮንካን ትጎድኦ ዘለኻ። ንሓደ ሰብ እንድሕር ደኣኒ ጎባጥ ኣረዳድኣ ናይ ሃይማኖት እንድሕር ሂብካዮ፣ እዚ ንመዋእሉ ጎባጥ ዝኣመሰለ ትሕዝቶ ሒዙ ክነብር እዩ። ዳሕራይ መጨረስቱ ሙምኪን ጀሃነም ክኣቱ እንከሎ ንዓኻ ጎቲትካ ከእትወካ እዩ። ብሰንካኻ እኮ እዩ እዚ ሰብ እዚ ዝኣቱ ዘሎ። ከምኣ ድማኒ እዞም ሰባት እዚኣቶም እቲ ካብ ረብል ዓለሚን ስብሓነ ወተዓላ ዝመጽእ ዘሎ መልእኽቲ፣ ጠይብ፣ እንታይ ከም ምዃኑ እንታይ ይፍልጦ? ስለዚ ከምቲ በቲ ቃሕ ዝበሎ ንሱ ይኮነን ዝፍስሮ፣ ለኣኑ ንኩል ኢሻራ ኣብዛ መናም እዚኣ ዘላ ናታ ትሕዝቶን ናታ መልእኽቲ ኣላታ ክትፈልጥ ኣለካ ቀድም ኣቢልካ ቅድሚ ናይ ተፍሲር ናይ እንታይ ዝበሃል ምእታውካ ንብል ማለት እዩ። ስለዚ ሲ እዞም ሰባት እዚኣቶም ሕጂ ንበሎ፣ ኣደምሶን፣ ጠይብ፣ ሓንቲ መልእኽቲ ኣብ ሕልሚ ሙምኪን ንክልተ፣ ሰለስተ፣ ኣርባዕተ ሰባት እንድሕር ሪኦማ ሓንቲ ዓይነት፣ ንኣርባዕቲኦም ተፈላለየ ዓይነት፣ እንታይ እዩ ዝበሃል ርእይቶ ክትከውን ትኽእል እያ። ይመጽእ ሓደ ሰብ ንእብኑ ሲሪን ኢልዎ፣ ያ እብኑ ሲሪን፣ ኣነ እብኑ ሲሪን ጠብዓን ካብቶም ዓበይቲ ዑለማእ ዝነበሩ ኣብ ታሪኽ ናይ እስላም ብናይ ተፍሲር ኣልኣሕላም ገለ ተፈለጠ ማለት እዩ። ኢልዎ፣ ያ እብኑ ሲሪን፣ ኣነሲ ስብሓንላህ፣ ኣብ ልዕሊ ምናረት ናይ መስጊድ ደይበ ክእዘን፣ ያኒ ወይ ድማ እንዳኣዘንኩ ርእየ፣ ያኒ ወይ ድማ እዝን፣ ያኒ ኣብ መናም ናተይ። ፈኣታካ ኢልዎ፣ ንስኻ ሓጅ ክትከይድ ኢኻ እዛ ዝመጽእ፣ እዛ ዓመት እዚኣ። ንሓጅ ክትከይድ ኢኻ። ሓደ መጽእ ኢልዎ፣ ኣነስ ኣብ ልዕሊ መናር ደይበስ ክእዘን፣ እንታይ ዝበሃል፣ ነፍሰይ ርእየ ኢልዎ፣ ክትሰርቕ ኢኻ፣ ተታሒዝካ ኢድካ ክትቁረጽ እያ። ሓንቲ ዓይነት፣ ሓንቲ ናይ መናም። ካብ እንታይ ኣምጺእዎ? ናይ ክልቲኤን ካብ ቁርኣን ኣምጺእዎ ንሰብኣይ እዚ። ለኣኑ ረብል ዓለሚን ስብሓነ ወተዓላ ኢልና፣ ወኣዝን፣ ንሰይድና እብራሂም ዓለይሂ ሰላም፣ ወኣዝን ፊ ናሲ ብልሓጂ የእቱከ ሪጃላን ወዓላ ኩሊ ዳምርን የእቱነ ሚን ኩሊ ፈጅን ዓሚቅ። ጠይብ፣ ወኣዝን ፊ ናስ ኢልዎ፣ ኦኬ፣ እታ ገዛ ናተይ ምስ ነደቕካያ፣ ምስ ወዳእካ፣ ጠይብ፣ ኣዘን እንታይ ማለት እዩ? ኣውጅ፣ ጠይብ፣ ሰብ መጺኦም ንኽሕጅጁ። ሕጂ እታ ኣዛን እቲ ሰብኣይ ዝረኣያ ምስዚኣ ኣተሓሒዝዋ። ንምንታይ ክነግረካ ኣብቲ ናይ መጨረስታ። እቲ ካልኣይቲ፣ ጠይብ፣ እቲ ሓደ መጺኡ፣ ኢድካ ያኒ ክትሰርቕ ኢኻ፣ ክሕዙኻ እዮም፣ ክትሰርቕ ኢኻ ዝበሎ። ጠይብ፣ ካብ ምንታይ ወሲድዋ ማለት እዩ? ካብታ ዛንታ ናይ ሰይድና ዮሱፍ ዓለይሂ ሰላም። ጠይብ፣ ነቶም ኣሕዋቱ፣ ንሓዉ ብንያሚን ከትርፎ ምእንታን እንታይ ኢልዎም ማለት እዩ? ኣየቱሃ ልዒር። ጠይብ፣ ኢነኩም ለሳሪቁን። ጠይብ፣ ወኣዘነ ሙኣዚኑን ኣየቱሃ ልዒሩ ኢነኩም ለሳሪቁን። ጠይብ፣ ኣዋጅ ተዋሂቡ ኣብቲ ሹቕ። ጠይብ፣ ኣንቱም ሰባት ሰረቕቲ ኢኹም ንስኻትኩም። ኣዋጅ ተዋሂቡ። ኣዘን። ጠይብ፣ ትሪኢ ኣለኻ? ካብ ምንታይ ኣምፂወን እዚአን እንታይ እዩ ዝበሃል እዚኣተን? ሕጂ ካብኣ ወሲዱ ነሰብኣይ እዚ ንምንታይ ነዚ ሓጂ ክትከይድ ኢኻ ኢልዎ፣ ነዚ ንምንታይ እዩ እንታይ እዩ ዝበሃል ኢልዎ። ክትሰርቕ ኢኻ፣ ትተሓዝ ኢኻ፣ ኢድካ ክተብል እያ። ኩነታት ናይዞም ሰባት እዚኣቶም ዝፈልጦ ስለ ዝነበረ ሓደ መፅእ ንዓኻ ይብለካ ከምዚኣ ዝኣመሰለት ነገር ርኤ። እስኻ ታካ ናብታ እንታይ እዩ ዝበሃል ኣይትኸይድን ኢኻ፣ ናብታ ሕልሚ ኣይትኸይድን ኢኻ። ብዙሕ ትሓቶ ነዚ ሰብ ኣሎ። እንታይ ትምድብ ኣለኻ? እዚ እንታይ ዝበሃል? ሕጂ ናይ መገሻ ገለመታት እንድሕር ተረኣየትካ፣ መገሻ ገለመታት ትሓስብ ኣለኻ ዲኻ? ምስ መን ኢኻ ክትከይድ ደሊኻ ዘለኻ? ገለ፣ ለኣኑ ተረኣየትካ ዘላ ንስኻ እዛ ሩእያ እዚኣ፣ እዚ ሰብ እዚ ዝረኣያ፣ ጠይብ፣ ምስዚኢታት ተተሓሓዘት። ሕጂ ትብሎ ንስኻ እንታይ ኢኻ ትሰርሕ? እንታይ ትገብር? ጠይብ፣ ከመይ እዩ ደሞዝካ? ከመይ እዩ እቶትካ? ናይ ገዛኻ ዘሎ ንዓኻ ኣዛርበኒ ቁሩብ ትለይ ብዛዕባኻ ገለመታት። ዳሕራይ እዚኢታት ኩሉ ክጠቕመካ እዩ። ወይ ድማ ክጠቕሞ እዩ ነቲ ክፍስር ደልዩ ዘሎ። እምበረይ፣ ከምዚ ንሕና ኣብ ቴሌቪዝዮን ንሪኦ ዘለና ሓንቲ ደው ኢላ፣ "ሸኽና ከምዚኣ ርእየ ገለመታት፣ እዚኣ ከምዚኣ እያ።" እዚ ኩሉ እዚ ናይ፣ እንታይ እዩ ዝበሃል፣ ናይ ሾው እዩ። እዚ ናይ፣ እንታይ እዩ ዝበሃል እዩ። እምበረይ ሓደ ሰብ ናይ ተፍሲር እንድሕር ኮይኑ፣ እዚ ዓብዪ ሓላፍነት እዩ። ዓብዪ ሓላፍነት ስለ ዝኾነ፣ እቲ ዝፍስር ብዙሕ ነገር ብዛዕባ ናይቲ ሰብ እቲ ክፈልጦ ዝግብኦ ነገራት ስለ፣ ያኒ፣ ኣቐዲሙ ክመጽእ ስለ ዝግብኦ፣ ጠይብ፣ እቲ ተፍሲር ዘድልዮ ወይ ድማ እቲ ሙፈስር ዘድልዮ ካብቲ ፍልጠታት ከምቲ ዝበልናዮ ካብ ቁርኣን፣ ካብ ሱና፣ ካብቲ ናይ ቋንቋ ናይ ዓረበኛ፣ ለኣኑ ኣብኡ ኣሎ፣ ብዙሕ ትሕዝቶታት ኣብቲ ኣምሳል፣ ኣብቲ ምሳሌታት ዝገደፍዎ እቶም ቅድሜና ዝነበሩ እዚታት ኩሉ ብዝያዳ ድማ ተመክሮ ዘለዎ ኣብ ዕድመ ዝደፍአ ብዙሕ ዝረኣየ ገለ ክኸውን እንከሎ እዚ ሰብ እዚ ማለት እዚ ናይ፣ ያኒ ብዙሕ ዘሕለፈ ብህይወት ገለ እዚታት ኩሉ ጠይብ ደገፍ እዩ ንዕኡ ኣብቲ ናይ ተፍሲር ናይ ኣሕላም ክበጽሕ እንከሎ እዚ ሰብ እዚ ቅኑዕ ዝኣመሰለ ኣስተርድኦ ናይቲ መልእኽቲ ኣብቲ ሕልሚ እቲ ዝተሰደደ ብረብል ዓለሚን ስብሓን ወተዓላ ክፈልጥ እዚ ሰብ እዚ። ጠይብ፣ ኣቡ ሓኒፋ፣ እንሻኣላህ ክንቅጽል ኢና ድሕሪ እዛ መሰጋገሪት። ብኢዝኒላህ፣ ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። ሰላሙ ዓለይኩም ወረሕመቱላሂ ወበረካቱ። ተመሊስናኩም ኣለና ክቡራት ተኸታተልቲ። ኣቡ ሓኒፋ ምሳይ ኣለኻ እንሻኣላህ? ምሳኻ። ባረከላሁ ፊክ። ጠይብ፣ ኣብዚ ናይ ኢብኒ ሲሪን ተዛሪብካ ነርካ። ብጣዕሚ ሓደ ካብቶም ዓበይቲ፣ ኣነ ብዛዕባኡ ብዙሕ ክትነግረና ንደሊ። ምኽንያቱ ኣብዚ ሕጂ ግዜ ዘሎ ከምዚ ዝበልካዮ እውን ብዙሓት ሰባት ሕልምታት ዝፈትሑ ይረኣዮም። ብቴሌቪዝዮን ኣውፂኦም እውን ከም ሓደ ፕሮግራም ገይሮም እውን ሰብ እንዳሓተቶም ንሕልሚ ጥራሕ ዝፈትሑ ኣለዉ፣ ከምዚታት ዝገብሩ ማለት እዩ። ጠይብ፣ እንሻኣላህ ካብኡ ከዓ ብዙሕ ክትነግረና፣ ብፍላይ ድማ ምሳሌታት ክኾነና ከምዞም ናይ ክልተ ሰባት ሕጂ ብኸመይ ከም ተፈትሐ፣ ሓደ ሕልምስ ከመይ ነይሩ፣ ድሓር ከመይ ተፈቲሑ ንዝብል እውን ነቲ ሰብ ቁሩብ ኣስተምህሮ ክኾኖ ምእንታን ማለት እዩ። ግን ኣብዚ ሕጂ ምናልባት ምዚ ክሓተካ ደሊ እንታይ እዩ? ብዛዕባ ሕልሚ ኣብ ቁርኣን ክንርኢ ጸኒሕና ማለት እዩ። ሃል ብቁርኣን ወይ ከዓ ብተፍሲር ክፈልጥ ኣለዎ ሓደ ሰብ ኢልና ኣለና ማለት እዩ፣ ወይ ነቲ ክፈትሖ ምእንታን። ማለት ካልኦት ዓሌታት ወይ ካልኦት ካብ እስልምና ወፃእ ዝኾኑ ሃይማኖታት ዘለዉ፣ ሃል ናታቶም ተፍሲር ወይ ንሳቶም ዝገብርዎ ናይ ሕልሚ ምፍታሕ ጌጋ እዩ ክንብሎ ንኽእል ዲና በዚ መሰረት? ብደንቢ፣ ብዘይ ሓደ፣ ያኒ ጥርጥር። ጠይብ፣ ለኣኑ እቲ ሕልሚ እቲ ካብ ረብል ዓለሚን ስብሓነ ወተዓላ ዝመፀ መልእኽቲ ካብ ኮነ፣ ንበሎ ሕጂ ከምዚ ዝበልካዮ ኣደምሶን ኣሎ መፃሕፍቲ፣ ያኒ ኣብ ዝተፈላለየ ሕብረተሰብ ብዛዕባ ናይዚ። ኣነ ሕጂ በዚ ናይ እንግሊዝኛ ገለመታት ተሓተመ፣ ለኣኑ እቲ ናተይ መጃል ስለ ዝኾነ፣ እዚ እቲ ናተይ ሞያ ገለ ስለ ዝኾነ፣ ብዙሕ የንብብ ኣብዚ ናይ ከምዚታት ዝኣመሰለ። ይገርመኒ ኣነ እንታይ ዝበሃል፣ ርግቢት ከምዚኣ፣ ያኒ ትርጉማስ ከምዚ እዩ። ርግቢት እንድሕር ርኢኻ፣ ፅምብላሊዕ እንድሕር ርኢኻ፣ ማይ እንድሕር ርኢኻ፣ ጎቦ እንድሕር ርኢኻ፣ ገለመታት። እዞም ሰባት እዚኣቶም ወላ፣ ያኒ ነታ ነፍሶም ከማን ኣየሸግርዋን እዮም። ከምዚ ከይዱ ከጽንዕ ክመሃር ወይ ድማ ከምዚ ምሽ ኣለካ ይብሉን ኣበደን። መን እዩ ዝፈልጦ? ነቶም ሓካይ መን እዩ ዝፈልጦም? እቲ ሓኪም እዩ ዝፈልጦም። ጠይብ፣ ነቲ ሳይቕ ናይ ወርቂ መን እዩ ዝፈልጦ? እሱ ግን ይኮን ዝፈልጦ። ጠይብ፣ መን እዩ ዝፈልጦ? ከምኡ ዝኣመሰለ። ጠይብ፣ ኣብ ሓደ እንታይ እዩ ዝበሃል? ኣብ ሓደ ዶሜን ዘሎ፣ ብሓደ ዓይነት ናይ ሞያ ገለ ዘለዉ እሳቶም እዮም ዝፋለጡ። ጠይብ፣ እሳ ሕጂ ገርመካ ትብል፣ ኣታ እዚ ሲ ወላ ናይ ሓደ ወርሒ ዝኸውን ተፈላለየ 10 20 ዝኾና መጻሕፍቲ፣ ጠይብ፣ ሪሓል ኣንቢቡ፣ ትጽሕፍ እዛ መጽሓፍ እኮ ሲ ቁሩብ ትለይስ ደኺሙ ምበልካ። ግን እዚ ኩሉ ስቕልካ ናይ እንታይ ዝበሃል ከምዚ ናይ ጭሕንግርዲ ዝበሃል ገለመታት ቆልዑ ዝጽሕፍዎ ገለመታት ከምኡ እዩ። ኣብቲ ሕብረተሰብ ከምዚ ዝኣመሰለ ኣፈፍኖት ስለ ዘይብሎም ንሳቶም ዘሸግሮም ብዙሕ ነገራት ኣሎ ዝርእይዎ ንሳቶም፣ ያኒ ሕልምታት። ጠይብ፣ ናታቶም ሕልሚ ካብቲ ናይ ረብል ዓለሚን ስብሓነ ወተዓላ ዝህቦም ኣይኮነን። ጠይብ፣ ኣይኮነን። እዚኣ ክንዛረበላ ኢና እንሻላ ተዓላ ኣደምሰን ሓወይ። ላኑ ኢልና የኣመቶም ኣንብያ፣ የኣመቶም ሳሊሒን፣ የኣመቶም መስቱሪን፣ ዳሕራይ እቶም ፋሲቂን ኢና ንኸይድ ዘለና፣ ዳሕራይ ኣብቶም ኩፋር። ጠይብ፣ እቶም ኣንብያ 100 ካብ 100 ኩሉ ነገር ዝርእይዋ ኣብ መናም ካብ ረብል ዓለሚን ስብሓነ ወተዓላ ዝመጽእ እዚኣ ሓንቲ መልእኽቲ እያ። ወንሳቶም ኣይድልዮም እዮም ካልእ ከይዶም እዚኣ ተርጉመለይ ክብሉ። እታ ትርጉማ ቅድሚ እታ መልእኽቲ ረብል ዓለሚን ኣፍሊጥዎም ኣሎ። ዲዓና እቶም ደቂ ነቢያት፣ ነቢያት ካብ ኮኑ እስማዒል ዓለይሂ ሰላም ተረዲኣቶ ኣላ። ወይ ተርጉመለይ ኣቦይ እንታይ እያ ትብል ዘላ እዚኣ ኣይምበሎን። ነቦኡ ወደይ፣ ኦኬ፣ ሓርደካ ኢላ ዋላስ እዚኣ ተኣዛዝያ ኣላ ንፈጽማ ክልቴና ተወዲኣ እታ ነገር። ሳሕ ወለላ? ፈቲ ናይቶም ኣንብያ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ኣብቶም ናይ ሳሊሒን ክኾኑ እንከለዉ ሓደ ሰብ ኩሉ ማ ናብ ረብል ዓለሚን ስብሓነ ወተዓላ ይቐርብ፣ ይቐርብ ናብ ረብል ዓለሚን ስብሓነ ወተዓላ ኩሉ ማ እቲ መናማት ናቱ እንታይ ይኾኖ ማለት እዩ? ካብ ረብል ዓለሚን ስብሓነ ወተዓላ መጽእ። ለኣኑ የዘከረካ ኢልና እተን መናማት፣ ተመሊስና ነዛ ሕቶ እዚኣ ምእንታን ጽቡቅ ጌርና ክንምልሳ፣ እቲ መናም ያ እማ ተስቢት ሚነላህ፣ ያኒ ረብል ዓለሚን ስብሓነ ወተዓላ ንኣእጋርካሲ ኣብቲ መገዲ ንስኻ ኣትሒዝካየን ዘለኻ፣ እቲ መስመር ሒዝካዮ ዘለኻ ቅኑዕ መስመር ስለ ዝኾነ፣ ኣብኡ ኣብቲ ዝፈትዎ ረብል ዓለሚን ስብሓነ ወተዓላ መገዲ ስለ ዘለኻ፣ ሕጂ ካብኡ ንኸይትወጽእ ረብል ዓለሚን ስብሓነ ወተዓላ ነተን ኣእጋርካ ቀጥ ኣቢሉ ኣብቲ መገዲ እቲ ከትሕዘን፣ ከምኡ ድማ ንዓኻ ሓቦ ዘብለካ ትቅጽል ናብዚ ደኺመ ከይትብል፣ ተመንዩኒ፣ ኣነስ ጸምዩኒ፣ ንሓንሳብ ጸምዩኒ ክትብል ትኽእል ኢኻ፣ ኣብዚ መገዲ እዚ እንዳኸድካ እንከለኻ፣ ላኖ ንበይንኻ፣ እቲ ካልእ ሰብ ብኻልእ እዩ ተሻቒሉ ዘሎ። ኣይጥረናን፣ ኣይገዛእናን፣ መሬተይ እንታይ ዝበለ ገዛእኩን፣ ገዛ የበልኩን፣ ገልመታ፣ እስኻ ብዛዕባ ናይ ጀና እንዳሓሰብካ እንከለኻ፣ መጽእ ሸይጣን ብለካ፣ ኣንታ፣ ኤይ፣ ዓሻ፣ እሳ ናይ ኣኺራ ገዛ ኣበይ ትብጽሕ ኣላ ሰብ ገልመታት ከይብለካ፣ ንስኻ ጽምዋ ንኸይስምዓካ ረብል ዓለሚን ስብሓነ ወተዓላ ምሳኻ ከም ዘሎ፣ ኣላህ ዘሎ ምስኡ፣ ኣላህ ያኒ ስብሓንላህ፣ ያኒ እንታይ ኢና ንብሎ፣ ዘሳንዮ፣ ጠይብ፣ ጽምዋ ይስምዖን እዩ። ፈንሱ ጽምዋ ንኸይስምዖ ረብል ዓለሚን ስብሓነ ወተዓላ ሓደ ሓደ ሙተቢታት ካብቲ፣ ያኒ ስብሓን ቀጥ ዘብሎ፣ ልቡ፣ ያኒ ምሻለካ ከምዚ ዘርዊ ዓይነት ሕልሚ የርእዮ ረብል ዓለሚን ስብሓነ ወተዓላ። ንሓንሳብ መእረሚ ጌጋ ገብር ህሉ ኾን ሰብ እዚ ዘይፈትዎ ነይሩ ትኾን ረብል ዓለሚን ስብሓነ ወተዓላ ይህጸጽ፣ ይኺድ። ምርጭኡ እዩ እዚ። ረቢ ልዓለሚን ኣርእይዎ እተን መገዲ፣ እዚኣ ቁንዕቲ ዝኾነት፣ እዚኣ እታ ጎባጥ ዝኾነት። ባዕሉ ነታ ጎባጥ መገዲ ካብ ዝሓዛ ኻላስ። ግን ኣለዉ ረቢ ልዓለሚን ዝፈትዎም። እቶም ዝፈትዎም ረቢ ልዓለሚን ስብሓነ ወተዓላ ዘይጋገዩ ማለት ድዮም? ላላ፣ ይጋገዩ እዮም። ንሕና ተጋገይቲ ገይሩ ፈጢሩና ረቢ ልዓለሚን። ግን ንሕና እንድሕር ደኣኒ ያኒ ዋጋ ኣለና እንድሕር ኮይኑ ብዓይኒ ናይ ረቢ ልዓለሚን ስብሓነ ወተዓላ፣ ወላ ክንጋገ እንከለና ረቢ ልዓለሚን ስብሓነ ወተዓላ ዘበራብር ዓይነት ናይ ሓደ ሓደ እንታይ ዝበሃል ይበና ማለት እዩ። ካብኣተን እዘን መናም። ፈከምኡ ካብ ኮነ መብዛሕትኡ እዚ መናማት እዚ ነቶም ሙእሚኒን ዝጠቅም። ከምኡ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ الرؤيا الصادقة، طيب، جزء من 40 جزء من النبوة. طيب، ሓደ ካብ 40 ክፋል ካብቲ ናይ ንቡዋ፣ ካብቲ ናይ ትንቢት ረቢ ልዓለሚን ስብሓነ ወተዓላ ዝህቦም ነቶም ኣንብያ፣ ሓንቲ ካብኣተን እያ። ነቲ ሳልሕ ዝኾነ፣ ያኒ እቲ ኢማን ናቱ ማሻኣላ በርቲዑ ኣሎ፣ ናብ ረቢ ልዓለሚን ቀሪቡ ኣሎ እዚ ሰብ እዚ ኣብዚ እዋን እዚ፣ ስብሓንላ፣ እቲ ኢማን ክቢርዎ ዘሎ ገለ፣ ረቢ ልዓለሚን ስብሓነ ወተዓላ ነዚ ሰብ እዚ ካብቲ መቐረት ናይቶም ኣንብያ፣ ጠይብ፣ ዘስተማቕርዎ ለይቲ ለይቲ ይኹን ወይ ድማ ኣብዚ ረቢ ልዓለሚን ዝህቦም መልእኽቲ፣ ከምኣቶም ድማ ሓደ ካብቲ 40 ክፋል፣ ንዓቶም 40 እቲ ናቶም ዝወሃቦም፣ ጠይብ፣ ክንድዚ እንድሕር ኮይኑ፣ ካብኣተን መቐል ኣቢልካ ክንዲ ሓንቲ ካብ 40 ካብ እንታይ ዝበሃል ማለት እያ። ጠይብ፣ ነዚ ሰብ እዚ ረቢ ልዓለሚን ስብሓነ ወተዓላ ኣጥዕም የብሎ። ስለዚ እዚኣቶም ዘየስላም ከመይ ገይሩ ረቢ ልዓለሚን ስብሓነ ወተዓላ ከም ዝህቦ? ኣበይ ዓይነት ናይ ረቢ ልዓለሚን ዘሐጉስ ነገር ንሳቶም ኣለዎ? ጠይብ፣ ናታቶም ኣብ ምንታይ እዩ፣ ናይቶም እንታይ እዩ ዝበሃል፣ ኣበይ እዩ ኮለል ዝብል ማለት እዩ? ጠይብ፣ መብዛሕቱ፣ ጠብዓን፣ ሓለሳቶም ሲ ተፍሲር ዘድልዮ ኣይርእዩን ድዮም? ላ፣ ይርእዩ እዮም፣ ሓደ ሓደ፣ ግን ክንድቲ ናይቶም እንታይ ዝበሃል ኣይኮነን ማለት እዩ። ጠብዓን፣ መጽእ ሓደ ሰብ ይብለካ፣ ከመይ ገይሩ ደኣ ኣሎ እቲ፣ ያኒ፣ ኣልዓዚዝ፣ መሊክ መስር፣ እቲ ንጉስ ናይ መስር፣ ኣብ ግዜ ሰይድና ዩሱፍ ዓለይሂ ሰላም ዝነበረ፣ እዛ መናም እዚኣ ርእይዋ። ለኣኑ ረቢ ልዓለሚን ስብሓነ ወተዓላ ነዚ ሰብ እዚ ዘርኣዮ መራሒ ናይ ሃገር ስለ ዝኾነ፣ መራሒ ናይ ሃገር ስለ ዝኾነ፣ ጠይብ፣ ወዩሱፍ ረቢ ልዓለሚን ኦረዲ ካብ ሃገሩ ድሕሪ እዚ ኩሉ እንታይ ዝበሃል፣ መገሻ ዝወሰዶ ኣቕሪቡሉ ኣሎ ናብኡ። ወረቢ ልዓለሚን ስብሓነ ወተዓላ ደልይዎ ዘሎ ዩሱፍ በዚኣ ገይሩ ንኽፍለጥ። ፈነዚ ሰብኣይ እዚ ኣርእይዎ ደጋጊሙ፣ ደጋጊሙ፣ ደጋጊሙ እዛ መናም እዚኣ። ደሓን ናይዚ ንግደፎ፣ ናይ ኩፋር ድዮም። 90% ካብኣቶም፣ ወይ ድማ ካብቲ ንሳቶም ዝርእይዎ፣ ጠይብ፣ ተፍሲር የብሉ፣ ወላ እንታይ ዝበሃል የብሉ። ሕጂ እቲ ንሳቶም ዝፍስርዎ ሲ፣ እቲ ተፍሲር ንሳቶም ዝፍስርዎ፣ ወቲ ኣገባብ ንሳቶም ዝኽተልዎ፣ ጠይብ፣ ምስቲ ናይ እስልምና ዝሃበናን ካብ ረቢ ልዓለሚን ስብሓነ ወተዓላ ዝመጸ ሓበሬታ፣ ለኣኑ ካብኡ እዩ ዝመጽእ እቲ መልእኽቲ፣ እሱ እዩ ድማ ገይርሉ ዘሎ እቲ ኣገባብ ከመይ ጌርካ ክትርድኦ እቲ መልእኽቲ ናቱ። እዚኣቶም የብሎምን ኣፋፍኖት ናቱ፣ ከመይ ገይሮም ንሳቶም፣ ያኒ ክርድኦም ይኽእል ወይ ድማ ከመይ ገይሮም ንሳቶም ክብልዎ ይኽእሉ፣ ክፍስርዎ ይኽእሉ? ኣይክእሉን እዮም። እሳቶም ብቃሕ ዝበሎምን በቲ ንሳቶም ጽቡቕ ኮይኑ ተረኣዮም እዮም ያኒ ዝፍስርዎ እቲ ናታቶም ኣሕላም። እዋ። ጠይብ፣ ኣቡ ሓኒፋ፣ ካልእ እንታይ ኣሎ? ምናልባት ኣብዚ ናይ ሰይድና እብራሂም እውን እንድሕር ርኢናዮ፣ ቀጥታ እታ ሕልሚ ርእይዋ፣ ልክዕ ከምታ ሕልሚ ዝረኣያ ድማ፣ ንወዱ ክሓርድ ርእይዎ። ልክዕ ሕጂ ገሊኡ ሕልሚ፣ ኩሉ ሕልሚ ድዩ ልክዕ ብልክዕ ዝኸይድሲ ወይሲ ገሊኡ ኣንጻራዊ ዝኾነ ነገራት? ንኣብነት ኣብቲ ናይ ዓዚዝ ናይ መስር ዝሓለሞ ንሱ ካልእ ነገር እዩ ሓሊሙ። እቲ ዝሓለሞ ተተርጒሙ እዩ ሽዑ ከምዝን ከምዝን ተባሂሉ ማለት እዩ። ግን ናይ ሰይድና እብራሂም ትርጉም የብሉን፣ ቀጥታ እዩ እንድሕር ርኢኻዮ፣ ቀጥታ ማለት እዩ። ክሓርዶ ርእይዎ፣ እሱ ኸዓ ንማሕረድቲ ከቕርብ ማለት እዩ። ሕጂ ኣብ መንጎ እቲ ቀጥታ ዝኾነ ትርጉምን ኣብ መንጎ እቲ ክትርጎም ዘለዎ ነገራትን ፍልልይ ኣሎ ወይሲ ኩሉ ሕልሚ ክትርጎም እዩ ዘለዎ? ስብሓንላህ፣ ሓንቲ ነገር፣ ኣደምሶን፣ ሓተ ነቲ ሙፈስር ክፍስር እንከሎ፣ ምስዚ ኩሉ ዝበልናዮ ሕጂ፣ ምስዚ ኩሉ ዝበልናዮ እዝን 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 ዝኣመሰለ ፍልጠት ክህልዎ ኣለዎ እቲ ሙፈስር። ናይ ቁርኣን፣ ጠይብ፣ ፍልጠት ክህልዎ ኣለዎ፣ ናይ ተፍሲር፣ ናይ ኣሓዲት ናይ ረሱሉላህ ሰለላሁ ዐለይሂ ወሰለም፣ ከምኡ እንዳበልና። ኣብኡ እንከሎ ድማ ረብል ዓለሚን ስብሓነ ወተዓላ ንዕኡ ዝህቦ ኢልሃም ዝበሃል ነገር ኣሎ። ሽዑ ንሽዑ፣ ከምቲ ነቲ ሙፍቲ ረብል ዓለሚን ዝህቦ፣ ንሕና ክንፈልጥ ዝግብኣና ኣደምሶን፣ ከምዚ ረብል ዓለሚን ፈጢርና፣ እቲ ዘድልየና ንዓና ኣፍሊጡና፣ ኬድና ንሕና ተቓሊስና ረኺብና ኢና ኣለና፣ ድሓር ረብል ዓለሚን ገዲፉና። ብዘይ ሓደ እንታይ ዝበሃል፣ ንስኻ ዘድልየካ ግበር። እዚ ዝበሃል ይብልና ንዓና ብእስልምና። ትፈልጥ ኣለኻ ነቲ መስጊድ ክኸይድ እንከሎ ሓደ ሰብ፣ ያኒ ስብሓንላህ፣ ዝሕጎሶ ረብል ዓለሚን ኣብዛ እዋን እዚኣ፣ ጠይብ፣ ኣይጠለመንን፣ ኣይጠለመንን። ክንደይ ሰባት ኣለዉ መስጊድ ክኸዱ ደልዮም ኣለዉ፣ ግን ረብል ዓለሚን ስብሓን ወተዓላ ኣይተሓባበሮምን ኣይሓገዞምን። ንዓይሲ ስብሓንላህ ረብል ዓለሚን ክእለት ሂቡኒ ኸይድ ኣለኹ። ክሰግድ እንከሎ ረብል ዓለሚን ኣኽኢልካኒ። ጠይብ፣ ኣብ ኩሉ ስጉምቲ እዛ ነገር እዚኣ ረብል ዓለሚን ኣብዛ እዋን እዚኣ ተሓባቢሩካ ኣሎ። ከምኡ ድማ እቲ ሙፈስር ሽዓ ንሽዓ ረብል ዓለሚን ስብሓን ወተዓላ ዝህቦ፣ ለኣኑ ንሱ ኣለዎ እቲ ናቱ፣ ማለት እስኻ ከም ድኹም ከም ፍጡር ያኒ እቲ ዝከኣለካ ኣማሊእካ ኣለኻ። ግን በተን ዝከኣለካ ኣማሊእካስ ናይ ዘለኻ ጥራይ ኮንካን እኮ ንስኻ ትዕወት። ዓወት ኣብ ክልተ እዩ ኩሉ ግዜ ተመርኪሱ ዘሎ። ትበል ሕጂ ከምቲ ነጋዲ፣ ኣነ ከም ምኩር ነጋዲ፣ ጠይብ፣ ሎኬሽን ኣብ ምንታይ ኣነ ከፍታ ዝግብኣኒ እታ ዱካን፣ እንታይ ዝኣመሰለ ኣብዚ ከባቢ እዚ፣ ማለት እቲ ናተይ ዘሎ ንግዲ ይኸይድ ድዩ ብዚ ኣይከይድን እዩ። ጠይብ፣ እቶም ኣብዚ ቦታታት ዘለዉ፣ ጠይብ፣ ክገዝኡለይ ድዮም ኣይገዝኡለይን? ኣብቲ ዘይግዛእ ኣይከይድን እዩ ኣነ። ሕጂ እዚኣ እታ ናተይ እያ ማለት እዩ። እዚ እቲ ማዲ ዝበሃል ማለት እዩ። እቲ ድህሱስ፣ እቲ ያኒ ናይ ወዲ ሰብ ክፍጽሞ ዝግብኦ ብታርኡ። ግን እዚ 50% ጥራይ እዩ። እቲ ናትካ ዘሎ ጁህዲ፣ እቲ ናትካ ዘሎ ቃልሲ፣ እቲ ናትካ ዘሎ ተመክሮ 50%። እቲ ናትካ ዘሎ ርዝቂ ናትካ ክትበጽሖ ደሊኻ ዘለኻ ንስኻ ኣብ 50% ጥራይ ኣይኮነን ክምርኮስ ዝግብኦ። ክምርኮስ ዝግብኦ ካብ 100% ካብቲ ንስኻ ትደልዮ። እተን 50% ደኣ ኣብ ኢድ መን እየን ዘለዋ? ኣብ ኢድ ናይ ረብል ዓለሚን ስብሓነ ወተዓላ እየን ዘለዋ። ክትፈልጦ ዝግብኣካ። ንስኻ ዋላ እንድሕር ደኣ ጉድለት ኣለካ እንድሕር ኮይኑ ኣብቲ ናትካ ዘሎ ታራ፣ ኣነ 20% ጥራይ ኣማሊኤ፣ ረብል ዓለሚን እንድሕር ደልዩ እተን 50% ናቱ እንድሕር ደኣ ሂቡኒ፣ 70% ኮይና ኣሎ፣ ኣነ ክዕወት እየ ብኢዝኒላህ ዓዘ ወጀል። ተረዲኣትና ኣላ። ከምኡ ድማ ሕጂ እቲ ሙፍቲ ፈትዋ ክህብ እንከሎ ተማሂርዎ፣ ኣጽኒዕዎ፣ ፈልጦ ደሊል ናይዚ ገለመታት። እዚኣ ክልተ ኣይኮነትን፣ ፈትዋ መልሲ ናይ እንታይ ዝበሃል ሓደ ተደምሮ ሓደ ኣይኮነትን። ፈትዋ እኮ ብዙሕ ካልእ ነገራት ዝኣትዎ ነገር ኣለዎ። መስለሓ፣ መፍሰዳ፣ ጠይብ፣ ይኸውን ድዩ ይከውን ድዩ፣ ነዚ የድልዮ ድዩ ኣይድልዮን፣ እዚታት ኩሉ ሚዛን ናይቲ ሙፍቲ ኣቱ ቅድሚ ናይታ መልሲ እዚኣ እቲኣ ምምላሱ። ነዚ ዝህቦ መልሲ ልክዕ ከምቲ ነቲ ሓደ ዝህቦ ኣይኮነትን። ከምኡ ድማ እቲ ተፍሲር ዝፍስር ዘሎ። ሕጂ ንበሎ ምሳሌ ኣደምሶን። ኣብቲ ናይ ተፍሲር ኣሕላም ክኾን ክንበጽሕ እንከለና ኣለና ኣተፍሲር ብልመቅሉብ ዝብል። ከምታ ንስኻ ሕጂ ዝበልካያ ማለት ተፍሲር ብልመቅሉብ። ጠይብ፣ ሓንቲ ሰበይቲ ያኒ ኣብ ዳስ፣ እንታይ ዝበሃል፣ ክትስዕስዕ፣ ናይ እንታይ ዝበሃል ተኸዲና፣ ናይ መርዓት ተቢላ፣ ናይ መርዓት ተኸዲና፣ ጻዕዳ ክዳን፣ ይስዕብኣ እተን፣ እንታይ ዝበሃላ፣ እተን መሓዙታ። መሓዙታ ገለመታት፣ እንዳሰሓቓ ገለመታት እንድሕር ኮይነን፣ ጠይብ፣ እቲ ሙፈስር እንታይ ይብል ማለት እዩ? እዚኣ ስብሓንላህ እዋን ሞታ ቀሪቡ። ግን ሕጉስቲ እያ። ሓታ ኣብ ግዜ ሞታ ክትመውት እንከላ፣ ጠይብ፣ ጽቡቕ ኣማውታ ክትመውት እያ። ሓታ እቶም ስድራ ቤታ፣ ያኒ፣ ብለካሲ ከምዚ ኣይጉህዩን እዮም። ዘጉህየካ ንሓንሳብ ሕማቕ ኣማውታ፣ ካብ ዲን ርሒቑ እንከሎ፣ ሰላቱ ገዲፉ እንከሎ፣ ገለመታት። ግን እዚኣ ማሻኣላህ ተባረከላህ፣ ጠይብ፣ ናብ ረብል ዓለሚን ቀሪባ እንከላ ክትመውት እያ። ጠይብ፣ መርዓ፣ ወላሂ ሞት እያ። ንሓደ ሰብ ጀናዛ ተሰኪሞሞ፣ ኣነስ ያኒ፣ ኣብ ጀናዛ ተሰኪሞሞ ነኸዱ። ንስኻ ትዕወት ኢኻ። ድዒ ኣብ ኤሌክሽን ክትኣቱ ዲኻ? ኣብ ምርጫ ገለመታት? ወይ ድማ ኣብ ስራሕካ ንስኻ ላዕለዋይ ደረጃ ክህቡኻ እዮም? ወይ ገለ፣ እስኻ ትዕወት ኢኻ። እስኻ ላዕሊ ክትድይብ ኢኻ። እሞ እታ ጀናዛ ዝስከምዋ ዝነበሩ ሲ ሞት ኣይኮነትን? ላ፣ ሞት ኣይኮነትን። እዚ እንታይ ይበሃል ማለት እዩ? ተፍሲር ብልመቅሉብ። መን እዩ ዝፈልጦ? እቶም ሙፈሲሪን እዚታት ትፈልጦ ማለት እዩ። ግን ከምቲ ዝበልኩኻ ኣደምሶን ሓወይ፣ ጠይብ፣ እሳቶም ናይቲ መናም ዝርእይዎ ዘለዉ ብፍጹም እሳ ኣይኮነትን ንዓኣቶም ተብሎም። ከምዚ የብልናን ንዓና ሕጂ ዲክሸነሪ። መዓን ኣሎ እዩ። ትሪኦ ንስኻ ቃሙስ ተፍሲር ኣሕላም፣ ዲክሸነሪ ናይ እንታይ ዝበሃል ናይ ተፍሲር ኣሕላም። እዚታት ኩሉ ናይ ማርኬቲንግ እዩ። እምበረይ እቲ ዕልሚ ናይ ተፍሲር ኣልኣሕላም እዚ ህበት ካብ ረብል ዓለሚን ስብሓነ ወተዓላ ዝህቦ ነቲ ወዲ ሰብ እዩ። ንሱ መጽናዕቲ እናትገብር እዚታት ፈልጦ፣ ጠይብ፣ ኣንቢቡ፣ ዝንበብ ኣንቢቡ፣ ገለመታት ኣሎ፣ ተዳልዩ ኣሎ። ግን ኣብታ እዋን እቲኣ ናይ ተፍሲር ክኸውን እንከሎ፣ ስብሓንላህ፣ ንሱ ንባዕሉ ዘይግምቶ ዝነበረ ካብ ረብል ዓለሚን ስብሓነ ወተዓላ ዝምጽእ ዓይነት ናይ እንታይ ዝበሃል ናይ ሓበሬታ ኣለካ ኣብ ሽዑ ማለት እዩ። ናይዞም ዝረኣዩ ኩነታት ምፍላጥ እዩ ንዕኡ ዝያዳ ዘገድሱ ኣክንዲ ናይታ ሕልሚ። እታ ሕልሚ ምክን ሓደ ሰብ ኣብ 2 ደቂቕ ገለመታት ክብለልካ ክገልጸልካ ክእል እዩ። ግን ንስኻ ካብኡ ክትፈልጦ ደሊኻ ዘለኻ ንሓደ ፍርቂ ሰዓት ገለመታት ዝተ ምስኡ ክተካይድ ኣለካ። ብዙሕ ነገራት ምስኡ ናቱ ክትፈልጥ ቅድሚ ቅድም ኣቢልካ ንስኻ እቲ እንታይ እዩ ዝበሃል ናቱ ምፍላጥካ። ምሳሌ፣ ጠይብ፣ ሓንቲ ትርጉም፣ ያኒ፣ ዝውትርቲ ዝኣመሰለት ምሳሌ ኣላ ማለት እዩ ኣደምሶን። ተፈደል። ጠይብ፣ ስኒ ምግራፍ። እዋ። ኣለና ግዜ? እዋ፣ ተፈደል። ኦኬ፣ ስኒ ምግራፍ። ጠይብ፣ ያኒ ንሓደ ሰብ ይብለካ፣ ወላሂ፣ መናም ርኢ፣ ያኒ ስብሓንላ ስነይ ይወድቕ ወይ ድማ ኩሮምተይ ይወድቕ ገለ። ጠይብ፣ ኣብ መብዛሕትኡ እዋን እዚኣ ሓደ ካብቶም ቀረባ ዘለዉ ስድራ ቤት መውት ማለት እያ። ወይ ድማ ሓደ ያኒ፣ እንታይ ኢና ንብሎ፣ ከምዚ ኣገዳሲ ዝኾነ ዘለዎ ዓይነት፣ ሙምኪን ካብቲ ንብረትካ ክኸውን ይኽእል እዩ፣ ሙምኪን ኣብ ስራሕካ ክኸውን ይኽእል እዩ፣ ሙምኪን ተማሃራይ እንድሕር ኮይኑ ብትምህርቱ ክዕንቀፍ እዩ። ዕንቅፋት፣ ስኒ ምውዳቕ፣ ዕንቅፋት ንበሎ ሕጂ። እዋ። ግን ይመጽእ እቲ ሙፈስር፣ ወላሂ ስነይ ወዲቓ ገለመታት፣ ሕጂ ተረዲኣቶ ኣላ፣ ጽቡቕ ጌራ ተረዲኣቶ ኣላ። ወላሂ ኣዴኻ ትመውት እያ፣ ኣባኻ ክመውት እዩ። ጠይብ፣ እዋ። ኣይብሎን እዩ። ኣበደን። ሕጂ እንታይ ይብለካ እቲ ሸርዒ ማለት እዩ? ጠይብ፣ በሽር ወላ ትነፍር፣ ወላ ንስኻ ፈሊጥካ ኣለኻ እንድሕር ኮንካ፣ ጠይብ፣ ኣጆኻ፣ ኣልሓምዱሊላህ፣ እዚ ደኣ ወላ ሓንቲ ኸይር እዩ፣ ኸይር፣ ኸይር፣ ገለ ና ንገረኒ ገለመታት፣ ኸይር፣ ኸይር እብለካ ኣለኹ፣ እንሻላ ተዓላ። በስ፣ ያኒ፣ ሓደ ሓደ ነገራት ኣሎ፣ እንድሕር ደኣ፣ እንሻላ ተዓላ፣ ጽቡቕ እንድሕር ወሲድካዮ፣ ኣብ ጽቡቕ የውዕሎ ረብል ዓለሚን ስብሓን ወተዓላ ኢልካ፣ እታ ነገር ኣውጽእ ተብላ። ሕጂ መብዛሕትኡ ሰብ ዝሓተሉ፣ ጠይብ፣ ያ ኣማ ከምዚ ዝኣመሰለ ተፍሲር ናቱ ቁሩብ ትለይ እንታይ ዝበሃል ዘለዎ፣ ኣስጋኢ ዝኾነ፣ ወይ ድማ ኣብቲ ኣድጋት ኣሕላም ንብሎ ዓይነት ናይ እንታይ ዝበሃል ማለት እዩ። ሕጂ ጠብዓን እተን መናማት ሰለስተ፣ ሓንቲ ካብ ረብል ዓለሚን ዝመጽእ ሩእያ፣ ሓንቲ ካብ ሓዲት ናይ ነፍሲ ናትና ማለት እያ። እታ መበል ሳልሰይቲ እታ ናይ ሸይጣን። ሕጂ እቲ ናይ ሸይጣን፣ እሳ እዩ ዝብለና ዘሎ ረብል ዓለሚን ስብሓን ወተዓላ። ኣድጋቱ ኣሕላም። እንታይ ማለት እዩ ኣድጋቱ ኣሕላም? ኣድጋት ማለት ከምዚ ዕንጨይቲ ምሽ ትእክብ፣ እዋ። ኣኪብካ ትጠምሮ። ሕጂ እዘን ዕንጨይቲ እዚኣተን ካብ ተፈላለየ ኣእዋም ክኾና ክእላ እየን። ሕጂ እሳተን ሓንቲ ዕንጨይቲ ኣይኮነትን፣ ተፈላለየ ዕንጨይታታት እየን። ጠይብ፣ እዚ ኣድጋት ይበሃል ኣብ ቋንቋ ናይ ዓረበኛ። ኣድጋት ማለት ያኒ ኣሽያ ሙተሸቲታ፣ ኣሽያ ሙተባዕቲራ፣ ኣሽያ ያኒ ሙተነዊዓ፣ ተፈላለየ ገለመታት ክኾኑ ክእል ኣብ ሓደ ጥማር። ሕጂ ብሓንቲ ለይቲ ኢኻ ንስኻ እዘን እንታይ ዝበሃል እዚአን ትሪአን ዘለኻ። ግን ደኣ ኸኒ እዚ ናይ ሸይጣን ብምዃኑ እንታይ ይረኣየካ ኣሎ ማለት እዩ? ጠይብ፣ ሓንቲ ትሕዝቶ ዘይብሉ ኣብ ህይወትካ፣ ኣብ መዓልታዊ ህይወት መናም ዝረኣኻን ኣብ ሓንቲ እዋን ከምዚ ይካየዳ። ኣብ ራ ዳሕራይ ጠቢልካ ናብ ኣሜሪካ፣ ዳሕራይ ኣብ ገለ ኣብ ባሕሪ፣ ጽባሕ ኢልካ ድማ ኣብ ሹቕ። እዚ ኣብ ሓንቲ መዓልቲ ክትካይዶ ዘይትኽእል፣ እዚ ኣድጋት ኣሕላም ይበሃል ማለት እዩ። ዓይነተን እታ ተፍሲር ዘላታ ሲ፣ ጠይብ፣ ንስኻ ንባዕልኻ ክትሪኣ እንከለኻ ከምዚ ብሓቂ ዘለኻ ኮይኑ ይስምዓካ። ያኒ ተሲእካ ዘለኻ፣ ብህይወትካ ዘለኻ ኮይኑ ይስምዓካ። መዓ ንስዑ ሞትካ እኮ ኢኻ ዘለኻ። ሞትካ ከለኻ ኢኻ ክትሪኦ ዘለኻ። እዚ ለኣኑ ብለይቲ ለይቲ እታ መንፈስ ናይቲ ወዲ ሰብ ወይ ድማ እታ ሩሕ ስለ ትወጽእ ሞይቱ እዩ ዘሎ እዚ ሰብ እዚ። ግን እዚ ሞት ንእሽተይ ሞት ንብሎ ማለት እዩ። እምበር ለይቲ ለይቲ ያኒ ንመውት ኢና። ሕጂ ሞትካ እንከለኻ ትሪኦ ዘለኻ ዓይነት ናይ መናም ማለት እዩ። እዚ እንተ ደኣኒ እኩብ፣ እሩም፣ ከም ብህይወትካ ዘለኻ ኮይኑ ዝስምዓካ ዘሎ እንድሕር ኮይኑ እዚ ነገር እዚ፣ ጠይብ፣ ተፍሲር ዘለዎ። ሽዑ ምስኡ እንታይ የድልዮ ማለት እዩ? ኩነታት ናይቲ ሰብ ከመይ እዩ ዘሎ ምፍላጥ። እዋ። ናይ ብሓቂ ብዛዕባ ሕልሚ ብዙሕ ሰብ እንድዩ ክፈልጥ ዝደሊ። ሓደ ሓደ ግዜ እውን እንታይ ይብል ገሊኡ ሰብ፣ መጀመርታ ንሓደ ሰብ ክትነግሮ ከለኻ ከምዝን ከምዝን ሓሊመ ኢልካ፣ ንሱ ይነግረካ፣ ከምዝን ከምዝን ማለት እያ ኢሉ እንድሕር ነጊርካ፣ ናብ ካልእ ኬድካ ክትዛረብ እንድሕር ኮንካ ነቲ ካልእ ኣይትሰርሕን እያ ብሉ እታ ሓንቲ። ከምኡ ዓይነት ዝበሃል ኣሎ። በቃ መን ሽሙ ረኺብካ፣ ንኻልእ ሰብ ኬድካ፣ ናይ ዑመር ኣላ ምሰኒ፣ ሰይድና ዑመር ዝበሎ ንሓደ፣ ቅድመይ ናብ ካልእ ኬድካ ኔርካ ዲኻ? እወ፣ በቃ ከምቲ ዝበላ ንሳ እያ ዝበሃል ኣሎ። ሃል እዚ ምናልባት ሓቂ ዶ ኸውን? ከምዚ ማለት ሓደ ሰብ እንድሕር ኣቐዲሙ ነታ ጉዳይ ነጊርካ ስኒ ኣኺላ እታ ተፍሲራ ብኣዳ ክትከይድ ወይሲ ካልእ መፍትሒ ኣለዋ እዩ? ዳርጋ እዚአን ልክዕ ከምታ ግዜ ፈትዋ፣ የለን። ሊኣኑ እቲ ታዕቢር ናይ እዎ። የብልናን ግዜ። ሕጂ ኣኺሉ ብለኒ ኣሎ እሞ እዚኣ ዝመጽእ ዘሎ ክንገብራ መስለኒ። እ? ኸላስ፣ ብኣ ንጅምር፣ ኢንሻላህ ተዓላ፣ ዝመጽእ ዘሎ። እዎ፣ ብኣ ክንጅምር ማለት እዩ፣ ኢንሻላህ። ማዓለሽ፣ እታ ግዜ ኣኺላ እዩ። ኣጋጣሚ ኣነ ምስ ሓተትኩኻ። ስለዚ ኢንሻላህ ኣብ ዝመጽእ ግዜ ብሰፊሑ ምእንታን ክትገልጻ ማለት እዩ። ባረከላሁ ፊክ፣ ጀዛከላሁ ኸይረን ሸኽ ኣቡ ሓኒፋ፣ ብጣዕሚ ኢና ነመስግነካ። ኢንሻላህ ዝመጽእ ዘሎ ሰሙን እውን ክትመጻና፣ ከምኡውን ኩላትኩም ክቡራት ተኸታተልቲ ቴሌቪዥን ሰላም፣ ኣገዳሲ ነገር ስለ ዝኾነ፣ ዝኾነ ዓይነት ሕቶ ገለ እንተለኩም ድማ በቲ ቁጽሪ ስልክና ጌርኩም ክትሰዱልና ትኽእሉ ኢኹም። ክሳብ ንራኸብ ማለት እዩ ዝመጽእ ዘሎ ሰሙን። ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።